ዞሎ ኢንተርቴይንመንት። ኣቲ ሰብኣያ ዶ ኣይኮነን? ሒማኣን ኣቦ ሓሙሽተ ደቃን ከኣ እምበረ። እዋይ ጉዳ። ንሒማኣን ኣቦ ሓሙሽተ ደቃን ዝኸውን ብኽያ ስኽስር። ወይለይ እዛ ገነትሲ። ኣንቲ ብኽያ ድዩ ብቐሊል ተረካቢ ጌርክዮ? ዋ፣ ኣቲ ስቕ በል ብሓደ ኣፊቱ። ኪዳነ ናይ ፈለማየ ኣቦ በራውር ደቀ እንዳበለት ምብካይ ስኽስእ። ወይ እዛ ገነትሲ። ንዓኣ ምሓሻ ትርእያ ዘየለኸን ንውሽጣ ጌራቶ ተሓሚሳ። ዋእ። ዋእ፣ ኣቲ በጃኺ ኢለኪ ስቕ በሊ። እሞ ውይ ምባል ስኽስእ። ኣንቲ ገነተይ፣ ኩሉ ከኣሊ እዩ ዝኽእሎ። ዋእ። ዋእ። ነቲ ውይ ምባልሲ ምኽኣል ከኣልይዎ? እሞ እኮ እንዳ ኣርኣ እንተኾይንኪ ዘይትብላ ነበርኪ። ዋእ። ወ። ኣነስ ውይ ክብላላ? ትብልወ። ትበል እንዲኺ ክትብሊ ዘለኺ። ስቕ በሊ። ውይን ከብድኻ ዝበልዕ መልቀስንሲ ኣብ ውሽጢ ዓቑረዮ። ንመዓስ ምኾነኪ እዩ? ምበልክላ ኔርኪ እሞ፣ እሳ እውን ደድሕሪኺ ምበለት ኔራ። ኣቲ ስቕ እንተ በሊ፣ ስቕ እስከ በሊ፣ ግዳ ዘኪርክኒ። እንታይ እዩ ዝኸ? እዋይ፣ ሓደ መላቐሲ መልቀስ ኣሎ። እዋ፣ ኣቲ እንታይ ክትብል ዘለኺ ጓለይ? እዋ፣ እዛ ዝብለኪ፣ ከመይ ዝበለ ሰብኣይ መላቐሲ? እንታይ ክትብል ዘለኺ ጓለይ? ሰብኣይ ከኣ? ሰብኣይ ተበልኹ ኸ፣ ከመይ ዝበለ ሰብኣይ? ሓንሳእ ድምፁ ናይ ዘይተቐንጨጨት ጓል የምስሎ። እዋ። ተደልዩ ናይ ወሊዳ ዝወደአት የምስሎ። ከም ድላዩ እዩ ዝገብሮ። ኣንቲ እንታይ ክትብል ዘለኺ ጓለይ? ሰብኣይ ጭሕሚ ዘለዎ ኣብ ገጹ? ኖ፣ ኖ፣ ገረብ ሳዕሪ ዘብቆለባ። ግዳ፣ ስምዕኒ እሞ፣ ክድውለሉ እየ ሕጂ። እዊ፣ ኣነ ለዞነስ ገለ ክንሰምዕ ኢና። እንታይ ስምዖ ስቕ እንዳበል ግዳ ህደእ በለ ክንድውለሉ ኢና። እዎ። ንዕናይ እንዳደውልና ንኽድ፣ ንዕናይ። ሃሎ፣ መን ክብል? ሓቂ እንዳ መላቐሲ መልቀስ እንድዩ። ትኽክል ኣለኺ። እሞ መልቀስ ነይርና። መዓስ ዝሞተ እዩ? ኣይ፣ ሓድሽ ሓዘን እዩ። መዋቲ ሰብኣይ ድዩ ሰበይቲ? እዋይ፣ በዓል ቤታ እዩ። ንዓኺ ድዩ? ዋ፣ ኣይኮነን ንዓይሲ ኮነ፣ ንሓንቲ ሓፍትና እዩ። ሰብኣያ ድዩ ዋላ ውሽማ? እንታይ? ውሽማ? እይ፣ ዳ ተገሪምኪ። እንታይ ከ ዘይገርም ኣለኒ? ካብ መዓስ ዝኣሉ ንውሽማ መልቀስ ዝተገብረ? ኣበይ ዓዲ ርኢና? ናይ ውሽማ መልቀስ ኮ ብርትዕ። ዋ፣ ኣቱም ደሓን ዲኹም? ከመይን ብኸመይን ደኣሉ ናይ ውሽማ መልቀስ? ዋ፣ ኣቱም? ንብዓትካ ንውሽጢ እናፈሰሰ ብሕቡእ ቃላት ስለ ተንፍሰሉ። ከመይ ማለት እዩ ኸቲ ንብዓትካ ብውሽጢ? ኣለኪ ድዩ? እንታይ? ውሽማ? እወ፣ ኣመና ተገዲስክልና። ዋ፣ እንታይ ዝኸውን ውሽማ ደኣ ኣለኸ? እቲ ሒማይ መዓረይ ደው ይበለለይ። እንታይ ደኣ ከምዚ ኣማሪርኪ ተጣይቕሉ? ዋ፣ ተገሪመ ወደይ። ሕራይ እስኪ ናብቲ መደወለይኪ ዶ ንእቶ? ዋ፣ ሕራይ፣ ደይ ባዕልኻ ኢኻ። ሓቂ እዩ። ናብ ጓል መንገዲ እንዲኺ ኮለል ኣብዚሕኪ። ሃሎ፣ ሃሎ፣ ኣለኺ ዶ ምሳይ? እወ ኣለኹ፣ ኣለኹ። እሞ ክሓተኪ እየ። ዋ፣ ዝኹሎ ተኾይኑ ደኣ ሕራይ ሕተተኒ። ሓዚ በሊ። መዋቲ ይሰርሕ ዶ ነይሩ? እዋ፣ ኮፍ ዝበሎ እባ በዝሕ። ስራሕ ስኢኑ ድዩ ዋላስ? ዋ፣ ትህኪት እባ። ጠባዩ? ጠባይሲ ሽሮ ቀብሪ እዩ። መስተ ኸ ይሰቲ ዶ ነይሩ? ገንኢ፣ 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 ገንኢ። ንጉሆን ምሸትን ኣብ መስተ። ንሓዳሩን ንደቁን ከ ከመይ እዩ? ጓና። እዋ፣ ኣንቲ ካን እምበር ዕርቃኑ ውፂኽዮ? እንታይ ዝኾነት እያ ኣፍ ኣፍ ክትዛረብ ዘላ? ሓንቲ ላ ኣብዚ ጎነይ በጃኻ ኢለካ ሓቂ ትጸልእ ሰበይቲ። ኣበይ እያ ሞታ ቴሌፎን? እንኪ በሊ፣ እንኪ ተዛረቢ። ኪዲ፣ ዋእ፣ ተኽለ ግዜ። እሞ ትም ከኣ ከኣሊ። ኣብያትኪ ዶ? ዋእ። ኣብያትኒ ዋ። ደይ ኣብዚ ብጎነይ ኮይና ሰብ ዘይናቱ ምሃብ እያ ትፈቱ። እንታይ እስከ ሃዊካ ኣውፂኻና ሕጂ? እዝነይ ፈጺሙ፣ ፈጺሙ፣ ፈጺሙ ምጽዋር ስኢንዎ። እሞ ውዒ ሓዘን እዩ፣ ግድን ከኣ ክትቅበሎ ኣለካ። ኣታ ኣብርሃም ሓወይ፣ ኣታ ኣብርሃም ሓወይ፣ ኣንታ መማኽርተይ፣ ኣንታ መማኽርተይ፣ ኣንታ ሓቋፋፊ ስድራይ፣ ኣንታ ሓቋፋፊ ስድራይ። እዛ ምስጢር ደኣ እንታይ ኮንካ ዘይነገርካኒ? ምጽዋር ስኢነ ያኸ። ዋ፣ ንዓባ ሓፍቲ እኮ እያ። እንታይ ደኣ እሞ ክትብሎ ትጽበ ጸኒሕካ? ኩሎም ኣሕዋት እንድዮም ከምኡ ዝብሉ ነይሮም። ስምዓኒ እንዶ፣ እንታይ ደኣ? እዚ እኮ ሓዘን እዩ። መርዓ ኣይኮነን፣ ክስሕቁ፣ ክዕልሉ፣ ኮንፌት ሃበኒ፣ እቲ ቶርታ፣ ኣጋይሽ ኣበይ ኣለዉ፣ ገለ ክብሉ ትጽበ ጸኒሕካ? እሞ ብርሃም ቆንጠጠፈስ ምስ ኩሉ ሰብ ኣብ ኲናት ዝነበረ፣ ምስ መን ሰብ እስከ ተሳንዩ ይፈልጥ? ያዞል፣ እዚ ሓዘን እዩ። ሓዘን ከኣ ናቱ ስነ ምግባርን ናቱ ስነ ስርዓትን ኣለዎ። እዚ ክንሰምዖ ዝጸናሕና ናእዳን ወደሳን ፈጺሙ፣ ፈጺሙ ነብርሃም ኣይምጥኖን እዩ። ኣነ ናትካ ዝገርመንስ፣ ብዝኸውን ዘይከውን ክትካታዕ ትውዕል። ኣነ ብዘይከውን ነገር ተኻቲዐ ኣይፈልጥን እየ። ዋይ፣ ኣብ ዘይጉዳዮም ዝሓሙ እባ መዓት ሰባት እዮም ዘለዉ። እስኪ ሕራይ፣ እንታይ ትፈልጦ ኣለካ? ዝፈልጦ ጉዳይ ዶ? ዝፈልጦ ጉዳይ ደኣ መሊኡ። ሕራይ እስከ ንገረና እስከ። ምስ ሓፍቱ ዝነበሮ ጉዳይ ዘይምውድኡ፣ ካብ ኪያት ጸንሓ ከማን ንሱ ይመስለኒ። ውይ፣ እንታይ መዓልቲ እዩ ወደይ? ጉዳይ ዲግ ኣውት ጌርካ ምውጻእ ስራሕ ኢልካ ሒዝካዮ ኣለኻ። እንታይ ምኹዓት ኣድልይዎ? እዚ ኩሉ ሰብ ሰሚዑ ዝመነዎ ወረ ኣይሰማዕክዎን ጥራይ ከይትብለኒ። ስለ ዘየውርሲ ክሰምዕ ኣይክእልን እየ ኣነ። ሞኬ ወረኛ ኢኻ ማለትካ እዩ ሕጂ። ኣነ ከምኡ ይወጸኒ። ስለ ዘይሰማዕክዎ እስከ ንገረኒ ሓራይ። ሕጂ ክትሰምዕ ጀሚርካ ኣለኻ። ወረኛ ክትከውን ደሊኻ ኣለኻ ማለት እዩ። ሄይ፣ ግደፎ። ኖ፣ ኖ፣ ደሓን፣ ደሓን፣ ግደፎ። ከም ቀደም ይሕሸኒ። ኣብዚ ዘይምልከተኒ ጉዳይ ክኣቱ ይደሊ። ደሓን፣ ደሓን፣ ደሓን። ንዝኾነ ነገር ስምዓዮ ኪድ። ክሰምዖ ኣይደልን እየ። ዋ። እዋ፣ ክሰምዖ ኣይደልን እየ። እዋ፣ ክነግረካ ደሊኻ ምስ ጸኒሕካ? ኣይደለኹን። ክሰምዓካ ኣይደለኹን ዘለኹ። እንታይ ኮንካ ትሓርቕ ኣለኻ? ዋ። ኣይሕርቕን እዩ እዚ ጉዳይካ? ግድን እምበር ትሓርቕ። ና፣ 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 ውሰደና በጃኻ። ዕድመ መዋቲ እዩ። ኦይ፣ ዕድመሲ ምኽሚኽዎ እዩ። ብገምጋም ክንደይ ይገብር? መንእሰይ እኳ ኣይኮነን። ካብ 65 ክሳብ 80 ዓመታት ዘሎ ዶ ይኸውን? ናብኡታት ገጹ እዩ። ቀጢን ድዩ? ዋ፣ ኡፍ ኢልካዮ 5 ሜትሮ ተርሕቖ። ሓሚሙ ድዩ ነይሩ? ኣታ፣ ኣታ መዓስ ቀጢዑ ይፈልጥ? ምስ ሰብ እንታይ መሕወሲ ነይርዎ? ንልግስን እንኩም ምባልን ፕሪሞ እዩ። ደቁ ብጥምዮም ከለዉ ድዩ እንኩም ዝብል? ተረኺቡ ኣሜሪካ፣ ተስኢኑ ኸኣ ታኒካ። ኣይ፣ ግደፍና እስኪ በጃኺ። ኢሂ፣ ተጋግየ ድየ? እሞ ተጋጊኺ። ኣሜሪካ እንዳ ለጋሳት ድዮም? ኣንታ ደይደሉና ኢና ደገምና። ዓለም ዕግርግርን ኲናትን ኣእትዮምላ ዘለዉስ ለጋሳት? ኣንታ ኣየናይ ናይ በዓል ኣና ሓፍትኻ? ከማኻ ዓሻ ሓፍቲ ይብለየን። ወይለከ፣ ናባይ ተገምጢሉ። ይግባኣኪ፣ ጉሰምያ ጥራይ። እዋ። ፈጺሙ እዩ ሕንቅል ሕንቅሊት እየ ዝኾነካ። ሞኬ፣ ትርዳእኒ ኣለኻ ዲኻ? እዚ እሞ ባህሊ እንታይ ክትገብሮ ደሊኻ? ሰብሮ። ከመይ ማለት? ዝኾነ ነገር ኣብ ውሽጥኻ ምስ ሰረጸ እዩ ባህሊ ዝቕየር። ግን ክነግረካ እንዶ፣ እዚ እኳ ባህሊ ማለት ዝኾነ ነገር ኣብ መገድና እንገብሮ ጋይድ መግበሪ ንበሎ እስከ። ክሓተካ ዶ? ካብ ሕቶ ደኣ መዓስ ኣዕሪፍካ ትፈልጥ? ሓራይ ሕተተና። መን ናይ ሓሳዊ? ካባይን ካባኻ? ኣይኮንኩን። ካባኻን ካብ ባህልን እምበር። ዋ! ኣብ ባህላ ከይተረድአኒ። ንሕና ዲና ሓሰውቲ ወላ ባህሊ እዩ ማለት እየ? ንህኩይ ጻዕራም፣ ንመዕገርገሪ ህዱእ፣ ንዓሻ ለባም፣ ንርጉእ ለዋህ፣ ንነፋግ ከኣ ለጋስ። ከምኡ ንብል ባዕልና ኢና መስለና። ባህሊ ግን ከምኡ ኢሉ ኣየገድን እዩ ኖ። ጽቡቕ ኣለኻ። ግን ናይ ግድን ከምኡ በሉ ዝብል ባህሊ የለን። ግን ባህሊ እዩ ዝበልካኒ ንስኻ ኢኻ። ኣታ ስምዓኒ እንዶ፣ ውርዙይ ዝኾነ እኳ ባህሊ ኣቦታትና ኣለና። ንሓዋሩ ንዝፍለየካ ሰብ ውሽጥን ውሻጥኡን ጎርጊርካ ኣውጺኻዮ እንታይ ትረኽበሉ እስከ? እሞ እዚ ምስሉይ ኣበሃህላ እዩ። ኣታ ወዲ፣ ብኸመይ ከረድኣካ? ንዝሞተ ሰብ ከምዚ እዩ ነይሩ እንተበልካስ ንመን እዩ እስከ? ንመን ዲኻ ትበኪ ዘለኻ? ንዕኡ እምበር። ንሱ ደኣ ኣበይ ክሰምዓካ ወሪድዎ? እቲ ዝግበር ብኽያትን መልቀስን ነቲ ሰማዕን ረኣይን እዩ። ስለዚ እቲ መቕርብ ክርእየልካ ትበኪ፣ ክሰምዐልካ ድማ ትውደስ ማለት እዩ። ኣታ በጃኻ ተረድአና እባ። ጣውላ እኳ ኮይንካ፣ እዚ ሓጺን በቃ ተቐይርካ። ምሕታት ድዩ ዓቕልኻ ወዲእካ? ዓቕለይ ዘይወዳእኩ፣ ግን ስማዕ ክነግረካ። ሰማዕካ ኣለኹ፣ ቀጽል። መን እዩ ንመዋቲ ሕሉፍ ታሪኹ ተንትን ምዘን ዝበለካ? ናይቶም ዘይከውን ዝዛረቡ እምበር ኣነ ዶ መዚነ? እሞ ሰብ ዘዝነበሮ ዘይዝረበሉ ምባልካስ ሚዛንካ ዶ ኣይኮነን? ኣብቲ ሰብ ዝተዛረቦ ርእይቶኻ ምግላጽ ጌጋ እዩ? ክነግረካ ሓንቲ። ኩሉ ውሽጥኻ ጌርካ ስለምንታይ ዘይበኸኻ? ስለምንታይ ከምዚ ኢሉ ዘየልቀሰ? ንምንታይ ከምዚ ዘይበለ ዝብለካ ሰብ ኣሎ። እሱ ደኣ እዋ ሓቅኻ ኣለኻ። ግን እዚ ናትና ነገር ገርመካ ምሽ? ኣታ ወዲ ኣይትገረም። ንኸይትግረም ዶ ኣይኮንናን ብዙሕ ተዛሪብና? እሞ ኣነስ ደይ ንሱ ዝገርመኒ ዘሎ። እዚ ምግራም ኣይኮነን። እንታይ ደኣ? እዚ ምጉርምራም እዩ ዝበሃል። ኣኽለካ በል ኣይትጻረፍ። ዘይተጻረፍኩ? ሕራይ እስኪ በሊ፣ ናብ ዘምጻና ዶ ንእቶ? ዋ፣ ኩሉ ባዕልኻ። እዚ መዋቲ ሎሚ ኣይኮነን መይቱ። መዓስ ደኣ? እዚ ደኣ ከሎ እንድዩ መይቱ። ከሎ እንተትነግርኒ ግን ግቡኡ እናሃብኩ መልገስኩሉ ነይረ። ንዘሎ ምስትንፋሱ ደኣ ተልቅሰሉ ዲኻ? ኣውራ ምስትንፋሱ ዘሎ ተልቅሰሉ እምበር። እዋይ ጉዳ! እንታይ እንዳበልካ ደኣ ልቀስ? እሞ ናይ ህወኻት ብዘይ ዜማ ዶ ከስምዓኪ? ብዘይ ዜማ ደኣ እንታይ ክጥዕመኒ? ዜማ ግበረሉ። ዜማ ናይ መልቀስ ኣብ ዘይከውን ግዜ ነውፀሉ ኢና፣ ምኽንያቱ ክስረቐና ስለ ዝኽእል። እንታይ ክስረቕ? ክስረቕ ኢልካ? እወ፣ ቅድሚ ሕጂ እኮ ብዙሕ ተሰሪቕና እዩ። ኣብ ስራሕና ኸኣ ክንደይ ሃጓፋት ፈጢሩ። እሞ ክትስረቑ ከለኹም ብኮፒራይት ዘይትሕዝዎ? ሓንሳብ ምስ ወጸ እሞ ኣብ ምትሕሓዝ በጺሕካስ ስቕ ኢልካ እዩ። ደሓን በል ሕራይ፣ ብዘይ ዜማ ኣስምዓኒ። መን እዩ ነይሩ ሽሙ? ሽሙ ደኣ ሃብተ። ሃብተ ሕልኩስ ዳንጋላኻ፣ ሃብተ ሰነፍ ዳንጋላኻ፣ ሃብተ ሰኽራም ዳንጋላኻ፣ ሃብተ ከንቶ ዳንጋላኻ። ንደቅኻን ሓዳርካን ጓንኦም ካብ ኮንካ፣ ምስ መስተን ሽጋራን ካብ ተፋቐርካ፣ ስራሕ ጸሊእካ ብትህኪት ካብ ከነብካ፣ ክሳዕ ሕጂ ምጽናሕካ እኳ መሕተተካ። ኣይተኣውየን እምበር ብህይወት ዘይነበርካ፣ ሓመድ ከይተደበኻስ ሜትካ ኢኻ ኢልና መልቀስናሉ ኔርና። እየ ከመይ ከብዲ ሰብ ትበልዕ ዶ እዚኣ? እውይ ዋይ ብጣዕሚ ኬፍ ኣለዋ። ኣቲ ንመልቀሲ ኬፍ ኣለዎ ትብሊ? ማለትሲ ጽብቕቲ እያ እየ ዝብል ዘለኹ። ባዕለይ ዜማ ገይረ ክሰምዓ ስለ ዝጸናሕኩ እየ እኮ። ኣሃ ተረዲኤኪ ኣለኹ። እዋይ በል ሕራይ ሕጂ ዝሰማዕክዎሲ ከይሞተ እዩ። ከምዛ ሕጂ ዘለዋ ምስ ሞተ ከ ደኣ እንታይ ኢልካ መልቀስካሉ ማለት እዩ? እዚ ከማን ተፈቲኺ ክሳብ ሕጂ ዘዕለልኩኺ። ዋእ ኣንታ በጃኻ እንዶ ንገረና። ሕጂ ተሌፎነይ ሼር ሳብስክራይብ ኣብ ምግባር ጥራሕ ተሓባበርና። ናይ ቀረባ ዘመድኪ እንተ ሞይትኪ ከኣ እቲ ዋጋ ፌር ንገብሮ ናይ ዓሚል ጸገም የለን። ንሱ ደኣ ናይ ግድን። ደሓን ኢና ዘለና ዝመውት ኣብ ቀረባ ግዜስ የብልናን። በጃኺ ግደፍና እስኪ። ሓሚሙ ማዕራ ዝሓዙ ሎሚ ኸይድ ጽባሕ ኸይድ እናተባህለ 10 ክሳብ 15 20 ዓመት ዝገብሩ እኮ ኣለዉ። ንሱ ደኣ እወ። ገሊኦም እኮ ጽቡቕ ኣለዉ እንዳበልካዮም ስቱኽ እዮም ድብሉ ደለዉ። እንታይ ደኣ እዚ እናፈለጥኪ ሃለውለው ትብሊ? ሕጂ በጃኺ ኢለኪ ዓሚል ክሰምዕ ግደፍኒ። ዋይ ደሓን በል ሕራይ። እዚ ኩሉ ኮለል ኣቢልካናስ ሕራይ በል ደሓን። ቻው ጥራይ ቻው። ዝሓወይ እንታይ ክሰምዓካ? እዋእ ኣነ ደኣ ኣብዚ ትካልኩም ኣብዚ ገዛሲ መሕተቲ ስራሕ ወረቐት እትየ ነይረ። እቲኻ ትኾን ኢኻ። መን እሞ ሽምካ? ሽመይ? ሽመይ ደኣ ቶምቦሳ ወልደ ጨጊር ማጉላ እበሃል። ቶምቦሳ ወልደ ጨጊር ማጉላ። ልክዕ። እስኪ ወደይ። እወ። እወ፣ እወ። ግን ቶምቦሳ፣ እዚ ኣቕሪብካዮ ዘለኻ ወረቐት ናይ ስራሕ ሙላእ ኣይኮነን ዘሎ። ዋ። እንታ ንርኣዮ፣ እንታይ ማለትካ እዩ ወረቐት ናይ ስራሕ ሙላእ ኣይኮነን ክትብል ከለኻ? ክልተ ወረቐት እኮ እየ ሂበካ። እወ፣ ክልተ ወረቐት ግን ክእለትካ ብዝርዝር ኣይገለጽካዮን። ዋላ ሓንቲ ነገር የብሉን እዚ። ዋይ። ኣንታ ንርኣዮ ሓወይ፣ ክእለትካ ምጥቃስ ደኣ ዘድሊ ዘይመሰለኒ። ዘይነገርካኒ እኳ። ኣነ ደኣ ብምንታይ ክነግረካ? እዚኣ እኮ ብጀካ ሽምካ ስራሕ ከም ትደልን እምበር ቴሌፎንካ ይብሉ፣ ኣድራሻኻ ይብሉ፣ ኣበይ እሞ ክደልየካ፣ ኣበይ ክረኽበካ ንዓኻ? ኣይ፣ ኣንታ ቴሌፎንን ኣድራሻን እውን ኣይገበርኩሉን። ኣንታ እዛ ታህዋኽ እንድያ እታ ኣርኣያ ሓወይ። ተብተብ እኮ እያ፣ በቃ ኣበይ ከም ተእትወኒ እዛ ታህዋኽ እዚ። ዋዒ፣ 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 በል። ሸልኩ ዶ? ሸልኩ፣ ዋዒ። ኣይ፣ እዚ ዶ ደይ እዚ? ደሓን፣ ደሓን። ሕጂ እሞ እንቋዕ መጻኻ። ሕጂ እቲ ክእለትካ ከመይ እዩ ዝኸውን ዘሎ? ግርም። ክእለተይ ንርኣዮ ሓወይ፣ ከመይ ዝኣመሰለ ግጥምን ዜማን ናይ መልቀስ እየ ዝሰርሕ። ኦ፣ ጽቡቕ። እዋ። ግን ኣብ ዜማ ዲኻ ዋላ ኣብ ግጥሚ ኢኻ ዝያዳ ተድምዕ? ኣብ ክልቲኡ። ንኽልቲኡ ድልድል ከም ስኒ ኣድጊ ብማዕረ እየ ዝኸዶ ሓወኻ። ኦ። እወ። ኣብ ክልቲኡ ግርም እየ ዘድምዕ። ጽቡቕ። እስኪ ቅድሚ ሕጂ ዝሰራሕካዮ ኣሎ ዶ? መሊኡ። ክንደይ እሞ ክትብሎ ኢኻ? ገሊኡ ንኹነታት ናይቲ መዋቲ ርእየ ባዕለይ ዝደርሶ እዩ፣ ባዕለይ የደውጻሉ። ዝበዝሕ ግን ድጋም እዩ። ድጋም፣ ድጋም ክትብል ከለኻ ከመይ ማለትካ እዩ? ድጋም ክብል ከለኹ ደኣ ኣለካ እንዶ እዞም ናይ ቀደም ንፉዓት መላቐስቲ። እዋ። ንሶም ዘልቀስዎ መጽናዕቲ ገይረ ኣምጺኤ፣ ኣነ ኸኣ ብወገነይ ኣቦቕቡቕ ኣቢለ፣ ኣቦቕቡቕ ኣቢለ ልቢ ከብዲ ከም ዝበልዕ ገይረ ንዓማዊለይ የቕርቦ። እሞ ኣብቲ ዘቕረብካዮ ሰብ ከመይ ተቐቢልዎ? ከብዲ ሰብ ዝበልዕ ዶ ነይሩ? እዋ! እዋ! ንርኣያ ሓወይ ናቱ ገዲፍካ ተዛረብ። ኣነ መልቀሰይ ከቕርብን ህዝበይ ጫቕ፣ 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 ጫቕ ብዝብልን ሓንቲ ተባላዕ ይብለካ ኣለኹ። እዋ፣ በየን መትሓዚ ተኣበዲ እንተልካያ በየን ክትእበድ ሰበይቲ። በቃ። ንዓባ ግደፍ ተበልካያ ሰብኣይ በየን ክገድፍ። የለን። ፈልፈል እዩ፣ ዋ፣ እታ ክዛረበሉ እያ፣ እዚ ዋ። እ? ሓንዚዙ በቃ። በቃ፣ በቃ፣ ከምዚ ርኢና ኣይንፈልጥ ኢና፣ ዋ። ኣብ ዝኾነ እስኻ ተቕርቦም መልቀስ ድዩ ከምኡ? ቆይ፣ ኣንታ ንርኣዮ እናፈለጥካ ኣብ ገለ ገሊኡ እምበሪ ኣይትበዝሕ ደኣ። በርበረ ዓጢንካዮም እኳ ዘይነብሑ። ኣታ ከመይ ድዮም ኣታ? ናይ ብሓቂ እየ ድብለካ ዘለኹ። ዋታ እቲ ሰብ፣ ልቢ ሰብ ትፈልጦ እንዲኻ ሎሚ ተሪሩ እኳ እዩ። ከውሒ እኳ እዩ ኮይኑ ከውሒ። ኣነ ኸኣ ገሪምኒ እኮ እዩ ጸኒሑ። እ? ይገርመካ እወ። ወይለ፣ ኣብ ኩሉ ደኣ ከመይ ከምኡ ክርከብ? ደሓር ከኣ እንታይ ድዩ ኮይኑ መስለካ ንርኣዮ ሓወይ? ወላ እቲ ንደግሞ ዝብለካ ናይ መልቀስ ግጥምን ዜማንሲ ሓደ ዓይነት ኮይኑ፣ ተመሳሳሊ ኮይኑስ መለሳ እናተሳእኖ በጃኻ። እወ። እወ። ግጥሚ ዜማ ሓደ ዓይነት ትኾን እሞ መፍለይ ትስእነሉ። እወ፣ በቃ ልክዕ እሱ እንድዩ። ሓደ ዓይነት ኮይኑ። እዋይ፣ በል እስኪ ካብቲ ድጋም እስኪ ገለ ገለ ኣስምዓኒ። ኣይ፣ ከምኡ ሓይሽ ኢልካ? እወ። እሞ እምበኣር፣ እስታይ ክንገብር? እወ። ሓንቲ ግጥሚ ኣላ፣ ንሓደ ጅግና ኤርትራዊ እንድያ ተባሂላ እታ መልቀስ፣ እወ። ኣብ ቀብሩ እያ ተለቒሳ። እወ። ኣነ ኸኣ ዋላ ንሓደ ማንም ካቲቦ ዝነበረ እንድየ ደልቅሳ። እወ። እዋ! ኣታ፣ ኣነ ክጅምርን እወ። ከምዛ ዝበላዕካያ ናስትሮ ኩላ ሆ ትብልን ሓንቲ እያ። ቻው። በቃ። ሕጂ፣ ኣብዚኣ ኣላ ሞሳ ከም ዝበልካ እንድየ። እወ። ግን ርኣይ ሓወይ ኣይትሓዘለይ። እወ። ኣነ ኣብኡ ከለኹ ምበልኩልካ እንዶ ነይረ፣ ግን እወ። ኣብቲ ስምዒት ክኣቱ ኣለኒ። ኣብቲ ውሽጢ ሓዘን እዩ። እወ፣ ኣብቲ ውሽጢ ሓዘን ክኸውን ከሎ ርኢኻ ኣለኻ፣ ኣብቲ ስምዒት ናይቲ ሓዘን ምስ ኣተኻ፣ እወ። በቃ በዚ መፂኡ ይብሎ እየ፣ ተረር፣ ተረር፣ ተረር እየ ዘብሎ በቃ። ወሽም እናቐያየርኩ፣ ሽም ናይ ነፍሲ ወከፍ መዋቲ እናእተኹ ኣብቲ ዘሎ ግጥሚ እብሎ። ሕጂ ግን ኣይትሓዘለይ፣ እንዳንበብኩ እየ። ደሓን፣ ደሓን፣ ኣንብቦ እንዶ እወ። እንታይ። እወ። ሕራይ እምበኣር ግርም። እዚኣ ንጅግና ኤርትራዊ ሎሬንሶ ታእዛዝ እያ ተለቒሳ። ንዑ እያ ተባሂላ። ወየ፣ ወየ፣ ወየ። መዓስ ሞይቶም ዶክተረ ሎሬንሶ? ሎምስ ንኤርትራ ደኣ ከነልቅሶ፣ ንሓማሴን ንሰራየ ደኣ ከነልቅሶ፣ ንባጽዕ ንመታሕት ደኣ ከነልቅሶ፣ ንባጽዕ በሪ ዓረብ ማሮሶ፣ ኣንታ ወዲ ታእዛዝ መዓር እሶ፣ ኤርትራ ዓድኻ እንተትምለሶ፣ ከታርን ወራርን መዓስ መካወሶ፣ ሃገር ምድሓነ ካብ ሓልካሶ። ሓደራ ምጸና ንዓ ተመለሶ፣ ምኽርኻ ሃበና ልብና ረስርሶ፣ ቀይሕ ባሕሪ እንተትሕምብሶ፣ ኣምበርን ገበልን ከይመላለሶ፣ ንኤውሮጳ ሃገር ንስኻ ትገሾ፣ ንኣየር ብሰማይ ባዕልኻ ትጥሕሶ፣ ዝተፋሕሰ ገመድ ስኻ ትብጥሶ እብሎ ኣለኹ እሞ። ትብጥሶ። እወይ ዳ። ኣቤት ሽዑ ዘሎ ጫቕጫቕ። ኣቤት ሽዑ ዘሎ ጫቕጫቕ። ሕጂ ነዚ ሽም እናቐያየርካ ኢኻ ክሳይ ትገብሮ ማለት እዩ። ከከም ኩነታቱ መዋቲ ሽም እናሓተትኩ እዋ። በብናቱ እትየ ደብለሉ ኣለኹ። እዋ። ቤተሰብ ተባላዕ። ኣየወይ ተባላዕ፣ ተባላዕ ከምዚ ርኢና ኣይንፈልጥን እብለካ ኣለኹ። ዋ! ብጣዕሚ ጽቡቕ፣ እዋ። ጽቡቕ ክሳይ ኣለካ። እዚ ናትካ ብምንታይ ድየ ፈትየ? ካብ ውሽጢ ልብኻ፣ ካብ ከብድኻ ኢኻ። ወይዳ፣ እንታይ ድየ ክብለካ ጸኒሐ? ወረ ሕጂ እቲ ጫቕጫቕ ስለ ዘየለ ቁሩብ ኣብ ስምዒት ኣይኣተኹን እምበር፣ ኣታ ኣብቲ ማእከል መልቀስ ምስ ኣተኹስ ካልእ እየ ዝቕየር። ካልእ እየ ዝቕየር፣ ዋ። እንታይ ትብል? ወይዳ። በቃ ሕጂ እቲ ኣድራሻኻ ሒዘዮ ኣለኹ እንዴ? እወ። በቃ ኣብዚ ሓጺር ግዜ ክድውለልካ እየ። ነዊሕ ብሓባር ክንሰርሕ ኢና እምበር። ናይ ግድን፣ እወ። ክጽበየካ እየ። ግድን፣ ግድን። ንርኣዮ ሓወይ፣ ክጽበየካ እየ። ሞት ክንዲ ሎሚ ይበዝሐን። ዶንጊኒ ትበልካ፣ እወ። መጺኻ ኸኣ ሻሂ ንሰቲ ንኽእል ኢና፣ ነዕልል፣ ካልእ ካልእ ናይ ስራሕ ምልውዋጥ ከኣ ንገብር። ሕራይ እሺ። እወ። ኣነ ግን ከየልቀስኩ ነዊሕ ክጸንሕ ስለ ዘይክእል ንርኣዮ ሓወይ፣ እወ። ቅልጥፍ ኢልካ ኣብዚ ክልተ ሰለስተ መዓልቲ ጸውዓኒ። እወ፣ ክሳብ ሽዑ ኸኣ ልምምድ ግበር ገሊኡ። ደሓን፣ ደሓን። ደሓን እዩ። እወ፣ ደሓን እዩ፣ ጸገም የብሉ። ጸገም የለን። ከምዛ ዝረኣኻያ ኣለ። በቃ። እወ። እሞ። ንርኣዮ ሓወይ። ብሩኽ ቅነ። ብሩኽ ቅነ። ኣይትደንጉየኒ። ሕራይ። እወ። ቻው። ሕራይ፣ ቻው። ዋይ። ማኩ። ሃይ፣ ቶሚ። ኣቲ ከመይ ኣለኺ? ናበይ ገጽኪ ደኣ ኢኺ? ኣታ እስኻ እምበር በይኑ ዝጸናሕካ ኢኻ። ኣነ ደኣ ኣብዚ እንዳ ንርኣዮ እንደ ጸኒሐ። ንስኺ ከ ናብኡ ዲኺ? እወ፣ ናብኡ። እሂ፣ እንታይ ተረኺቡ? ብዛዕባ መልቀስ ድዩስ ዘይተፈትሐ ሕልሚ ኣለኪ? ኣይ፣ ኩሉ ኣይኮነን። ናይ ድምጺ ገለ እየ ክሰርሓለይ ደልየ። ኣሃ፣ እሞ ከም መላቐሲት ክትቁጸሪ ደሊኺ ኣለኺ ማለት እዩ? ከምኡ ዘይኮነስ ደርፊ ክሰርሓለይ እምበር። ወይለይክ። ንርኣዮ ከ ደኣ ደርፊ ይሰርሕ ድዩ? ዋዚኣ እባ ሓዳሽ ዘይፈለጥናያ ሞያ። ኢሂ፣ ሓድስካ? ደሓን ሕጂ ትሰምዖ። በሊ እስከ ከመይ ሕራይ? ኣንታ ዘይፈለጥናዮ ብዙሕ ነገር እዩ ዘሎ ማለት እዩ። ከምቲ ትፈልጦ መቸም ድምጸይ ሕብሩ ተመሓይሹ ምዉት እዩ ዘተስእ። እሞ ግርም፣ ከምዚ ናተይ ኣብዚ ስራሕ ክትጅምሪ ኢኺ ደሊኺ በልኒ። ኣይኮነን፣ ግጥምን ዜማን ናይ ደርፊ ክሰርሓለይ እየ ደልየ። ኣንቲ ማክዳ፣ ንርኣዮ ደኣ እሞ መብዛሕትኡ ስርሑ ኣብ መልቀስ ዘተኮረ እንድዩ ግዲ። ሓደ ሪትም እኮ እዩ ብዙሕ ዘይስሕበካ። ኣነ ግን ውዱእ ደርፊ እየ ደልየ። እሞ እቲ ደርፊሲ ውዑይ ድዩ ዋላስ ከምዚ ዝሑል ደርፊ ኢኺ ደሊኺ ዘለኺ? በዚ ሎሚ እንታይ ዝኸውን ዝሑል እዩ? ዘየድሊ ውዑይ ንሰባት ተብተብ እንዳበለ ዝዕብድ እምበር። ኣንቲ ማኩ፣ እሞ እዚ ትብልዮ ዘለኺ ደኣ ንርኣዮ ክእሎ ድዩ? ኣብዚ ግዜ እዚ ዝኾነ ገጣማይን ዘያማይን ዝኾነሉ ግዜ እንዲና ዘለና፣ ንንርኣዮ ከኣ እሞ ዝቐለለ እዩ። ስምዕኒ እንዶ፣ ከመይ ጌርኪ ኢኺ ቃሊልክዮ ዘለኺ? ዜማ እኮ ንመዋእል ኣብ እዝንኻ ተሰኺዑ ክነብር ክኽእል ኣለዎ። ኣዚኻ እምበር ተገዲስካ፣ ንመዋእል እሞ ግደፎ፣ ንሰሙን ንወርሒ ስመይ ባልባል ተይላ ይኣኽለኒ እዩ። ድሕሪ እንታይ ይደሊ ኣነ? ስምዒ እንዶ ማኩ፣ ነባሪ ስራሕሲ ክትሰርሒ ደለኽን ማለት ድዩ? እቲ ነባሪ ስራሕ ቀስ ኢልና ነርክበሉ በጃኻ። ግርም በሊ ሕራይ እስኪ፣ የሳልጠልኪ። ዋእ፣ ብሕቶ መዓንጣይ ምስ ኣውጻኻንስ የሳልጠልኪ ትብል? ኣንታ እንታይ ኮይኑ እዚ ሰብ ሎሚ ሕቶ ዝጸልእ? ሓቲትካ ሰሚዕካ ጥራይ ትኸይድ ትኾንካ ደኣ ጸልኦዎ፣ ንደዋወል ጥራይ። ሕራይ በል እስከ ብሮ መዓልቲ። ሃይ፣ ማክዳ እበሃል። ሃይ ማክዳ፣ እንታይ ክሕግዘኪ? ሕጂ ኣብ ድምጸይ ብዙሕ ምምሕያሽ ገይረ ኣለኹ። ማለት ካብቲ ናይ ቀደም። ኖ፣ እንታይ ሕጽር ኣቢልኪ ንገርኒ፣ እንታይ ክሰምዓኪ? ግጥምን ዜማን ናይ ደርፊ ክትሰርሓለይ እየ መጽየ። ኣነስ ግጥምን ዜማን ናይ ደርፊ ክሰርሓልኪ ከምኡ ኢልኪ መጺኺ? እወ፣ ከምኡ ክትሰርሓለይ ኢለ እየ መጽየ። በሊ፣ እዚ ኣነ ፍጹም ሰሪሐዮ ኣይፈልጥን እየ። ውይ፣ ኣታ ተኾንካ ኢኻ ወደይ፣ ኩሎም ብድፍረት እንድዮም ዝሰርሑ ዘለዉ። እሞ ኩሎም ብድፍረት ሰሪሖም ኢልና ንሕና ኣብ ዘይስራሕና ኣይንኣቱን ኢና። ውይ፣ በጃኻ፣ ብድፍረት ፈትነኒ ምሽ እብለካ ኣለኹ። ኦይ፣ ኣብ ፈተና ኣይንኣቱን ኢና። ንሕና እታ ትከኣለና እዛ ናይ መልቀስ ስራሕና ሰሪሕና ዶ ተተይ ንብል ካልእ ነምጽእ። እዚ ዝኾነ ኣይኮነን። ኣታ ተለመን በጃኻ። ዋ፣ ስምዕኒ እንዶ፣ ኣነ ዘውጻኽዎ ሲ እንታይ እዩ ክጥዕም? እንታይ እዩ ክጥዕም እስኪ? ኣብ ኢንስትሩመንት ምስ ኣተወ ፈጺሙ ይግጠም። ቤላ ክመጽእ እዩ። ኣታ ሕራይ በለኒ። ኦ፣ ኣነ ዘይኮን ሰሪሐ ሽመይ ከባላሹ ይደልኒ። ሎሚ፣ ሎሚ ሰሚዐ ሽሙ ክዕቅብ ዝደሊ ሰብ። ዘይኮን ሰሪሕካ ሽምካ ምብልሻው ጽቡቕ ድዩ? እሱ ደኣ ጽቡቕ ኣይኮነን፣ ሓቅኻ ኢኻ። እሞ እንታይ ናብ ጽቡቕ ዘይኮነ ነገር ክሰርሕ ትደፋፍእኒ? ኣነ ደኣ ወደይ ተመሰለልካ ኢለ። ኖ፣ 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 ኖ። ኣነ ሽመይ የገድሰኒ እዩ። እውይ፣ ኣታ እዞም ገሊኦም እኮ ሽሞም ኣብ ሩካን ክኣልክዋ ድሕር እኮ እዮም ዘይብሉ። ይፈልጥ። ገይሮሞ ኢልካ ደድሕሪ ጌጋ ምኻድ ጽቡቕ ኣይኮነን። ሽምካ ኣባላሺኻ ስራሕ ምብልሻው ከኣ እቲ ዝዓበየ ጌጋ እዩ። እዋ፣ ዓሻ፣ ገንዘብ እኮ እዩ። ገንዘብካ ግዳይ ዘይትግሕጥ። እዋ፣ ገንዘብ ጥራሕ እዩ ዘገድሶም ማለት ድዩ? እወ፣ ገንዘብ ጥራይ እዩ። ካብዚኦም ሰውረና፣ ካብ ከምዚኦም ይሰውረና ኣምላኽ። ኣሜን፣ እወ ሰውረና። በል ናብቶም ደፋራት ድዮም ናብቶም ዝኽእሉ ናብ ሓዲኦም ክንከይድ? እዋ፣ እንታይ ኢልና ክንዛረብ ጸኒሕና? ሕጂ ተኺልኪ ናብቶም ዝኽእሉ ኢኺ ክትከዲ ዘለኪ፣ ሕራይ? ሓቅኻ ኢኻ፣ እቲ ዝኽእል ይሓይሽ። እወ፣ ከክእለትናን ዘዝምልከተናን እንተሰራሕና እዩ ጽቡቕ። ሕጂ ኺዲ የሳልጠልኪ። ኣሜን። ዓቕመይ ኣይኮነን ምባልካ ግን ዝያዳ እንድየ ፈትየካ። እወ፣ ዘይዓቕምኻ ዓቕመይ እዩ፣ ዘይትኽእሎ ክእሎ እየ ምባል እኮ ካብ ስነ ምግባር እውን ዝረሓቐ ስለ ዝኾነ ክትጥንቀቕ እዩ ዘለካ። ቻው ጥራሕ፣ የሳልጠልኪ። ቻው በል።